ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ሌትሊ ድሕሪ ክንደይ ማለት እዩ፣ ሳባ ኪዳነ ካብ ፓሪስ፣ ካብተን ኣለዋና ኢልና ንሕበነለን ጸሓፍቲ ደረፍቲ፣ ኖ፣ ደረፍቲ ኸ ኢለኪ። ሳቢና ስምዒ እስከ። ነዛ ንኸንራኸብሲ ሓንሳብ ሓዴና ሰዓል ሓምም፣ ሓንሳብ ኢንተርነት ኣቢ። ቧ፣ እንታይ እዩ ገርም እኳ እዩ። ወይ ከዓ ካልኦት ቅድሙኒ። ቴንክ ዩ። ሎም መዓልቲ ሰለጠት። እንታይ ዲኻ? ደራሲት ገሌልካስ ደራፊት ክወሲኽካላ ነርካሲ? እወ። እንታይ ደኣ ልቡ ዶ ደኣ ነጊሩ ወይ እዩ ናብ ደርፊ ዓለም ከዓ ሰሓብ ከም ዘለኹ ገለ ኢለ። ኣይትገድፍኒ። ያ፣ ተረዲእካ። ሓደ ሓደ እዋን ከዓ ኣብዚ ዩሮፕ ኮንካ ኢንተርነት ገለ መለ ክሓላለኸካ ገርመካ እዩ፣ ግን እወ። ኣብቲ ጥቓ ገዛኻ ድፅገን ገለ ነገር ይህሉ፣ ነቲ ኢንተርነት ካይትንክፎ ሽንጫር ገለ። እወ። ኣብ መጨረሻ ኢልና ኢልና፣ መፂና እምበር መዓስ ኢና ክንራኸብ ሓሲብና ነርና። ከምዚ እቲ ናይ ብርጌድ ንሓመዱ ሲ እወ። ህግደፍ ኣብቲ ኣዳራሽ ምስ ደረፉ፣ ናይ ህግደፍ ደርፊ ይቕሬታ፣ እወ። ኣብኡ ምስ ተደረፈ ገለ መለ ገለ ኢልና ድሕሪኡ፣ ያ፣ ኤንወይ ተናዊሑ፣ ተናዊሑ ኣብዚ በፂሕና ኣለና። ናይ ሕጂ ንግበር። Go ahead። ከመይ ገለኺ? ከመይ ኣለኻ ኣይትበሎ፣ ኣብ ድምፁ ስምዓዮ። እወ፣ ድምፅኺ ጽቡቕ ኣሎ። እግዚኣብሔር ይመስገን። ድምፅኺ ጽቡቕ ኣሎ። ጥዑም ኣሎ። ሰዓል ገለገለ ኩሉ ፊልተር ኮይና ኢና ሕጂ። እወ፣ ካብ ሰዓል ኣነ ኮይኑ። እኳ ድሕሪ ሰዓል ደሎ ድምፂ እውን ሴክሲ ክፈትዎ ማለት እዩ። እ? ኦኬ፣ ኦኬ። ኦ፣ ሽዑ ምሻሎ እኮ፣ ያ። ዋው፣ ጽቡቅ እዩ ዋላ እቲ ድምፅኻ ሲ፣ ሽዑ በቃ ገለ ስራሓሉ እዩ ድመፀካ። ኦኬ። ኤንወይ፣ ብዝኾነ እግዚኣብሔር ይመስገን ጽቡቅ ኣለና። ብሽመይ ብሽም ኩሎም ተኸታተልቲ ድምፂ ራድዮ ኤረና ንዳለወታን ምስጋና ይወሰን የብልን። ሳቢና፣ ሎማዓንቲ ብዚ ምሳና ክትቀርቢ ዝበቃዕኺ ማለት እዩ። Thank you። And፣ ዋ፣ ንዓይ እምበር፣ ንዓይ እምበር፣ ንዓይ እምበር፣ የቐኒለይ። እዋ። የቐኒልና ንኹልና ደሓን። ሳቢና፣ ፓሪስ ኢኺ ዘለኺ ተዘይተጋገ? እዋ፣ ፓሪስ፣ ፓሪስ፣ ፓሪስ። ዓዲ እንዳ ሓለቓታት እዩ እኮ እቲ ፓሪስ። እዋ፣ እዋ። ኣነ ከይደዮ ዘይፈልጥ ንስኺ ትመላለስዮ ኣለኺ። ገርም እኮ እዩ። እፍን ክድን ኢልኩም ኢኹም ትሓልፍዎ ዝግባኣኩም። ያ፣ it's like፣ ፓሪስ፣ ያ፣ ካብ ገዛይ፣ ካብ ሳሎነይሲ፣ እዋ። ንሸነኽ ጸጋም እዋ። 40 ዲግሪ፣ 45 ዲግሪ ዶ ክብለካ? ወይ ኣብ መንጎ 60 ዲግሪ ከምዚ ኢለ ምስ ተጠወኹ እዋ። ትሬፌል እየ ድርኢ ብማዕዶ። ምሸት ከኣ እሞ ኤፍል ታወር ማለት እየ፣ እታ ናይ ፓሪስ ኣርማ። እዋ። ምሸት ከኣ እሞ ከምዚ ጌራ ቱር ክትገብር ከላ፣ ጀስት ንሜዲቴሽን ገለ መለ፣ ኣብ በብ ሙሉእ ሰዓት ማለት ሰዓት 8፣ ሰዓት 7፣ 11 ፍርቂ ለይቲ ገለ እዋ። ሕብርታት ትቀያይር እያ። ከምዚ ጌራ ቱር ጌራ ትዘውር እያ እቲ ላይት። ሕጂ፣ ፉል ተኮይኑ፣ ኦ፣ ኤግዛክትሊ ከምዚ ሙሉእ ሰዓት ተኮይኑ፣ ኦ፣ ቱር ክትገብር ከምዚ ላይት ከተዝውር ከላ ፓሪስ፣ ክንሪኣ ገለ ኢለስ ካብ ሳሎን እየ ድሪኣ። ኣይፈል ታወር ካብ ኣልዓልክዮ፣ ከይድኪ ትፈልጢ ዶ? ማሲ ትዛወሪ ገለ? ብትኽክል፣ ብርግጽ። ኦኬ፣ ኦኬ። ፈረንሳ እቱ ምስ በልኩ፣ ኣብ ሰሙነይ ክኸውን ዝገበርክዎ ነገር እሱ እዩ። ለንቅነ ኸዓ እንዳሓለፍኩ፣ ልክዕ በቲ ጥቓ እንዳሓለፍኩ ከማን መዓስ እየ ዝተሰኣልክዎ ኣሎ ቅድሚ ሰለስተ ኣርባዕተ መዓልቲ። እኸይድ። ድሓሪ ከምዚ፣ ከም ስርዓት ኣብቲ ውሽጣ፣ ክትሕምብጠላ ገለ መለ ገለ ከዓ ትኸይድ፣ ግን ላዕሊ ኣይተሰቐልኩን። ኣጋጣሚ ኮይኑ ላዕሊ ይወፃኹን እምበር፣ ድሕሪ እዚ፣ ድሕሪ ናይ ወፍሪ ዳዊት ኢሳቅ ከማን ቁሩብ ሪፍረሽ ክንከውን ኢልና ገለ መለ ብፋሚሊ ደረጃ እውን ኬድና ነርና ኣብኡ። ዝገርመኪ ሳቢና፣ እቲ ፍልልይ ናተይ ናትክን ኣብዚ ከም በዓል ኣይፍል ታወር፣ ሰብ ዝእከበሉ ቦታታት ምኻድ ኣይፈቱን እየ። ቀሊል ታርጌት ክኸውን ስለ ዝኽእል ንግብረ ሽበራ ገለ፣ ከይትስሕቂ ኣባይ፣ ሲሪየስሊ፣ ኣባይና ባኽኒ ኣይፈቱን እየ ኣብኡታት ምኻድ። ኣብ ማዕድየ ተሳኢለ፣ ስኢለ ተዘይኮይኑ፣ ብፍላይ እንድሕር ርኢኺ ኣብዚ ሰዓት እዚ ብዙሕ ሳሕቦ ጉተቶ እንዲ ዘሎ፣ ዋላ ኣብዚ ክንደይ ኣጋጢሙ ኣሎ ኣብዚ ጀርመን ናይ ክሪስማስ ማርኬት ገለ መለ። ደሓን እየ፣ ኣብዚኣ ኣነ ንስኽን ፍልልይ ኣላትና። That's okay. That's okay፣ ሳቢና። ማራ ጥንቁቕ ኢኻ ማለት እዩ እኮ። ብጣዕሚ። እዋይ፣ እዛ ነብሰይ ክፈትዋ። እዋ፣ እሞ ኣነ ከ ነብሰይ ኣይፈትዋን እየ ማለት ድዩ ደኣ ኣብ ደስ ትብለኒ ቦታታት ዝኸይድ ዘለኹ? I know፣ I know፣ I know፣ I know። እቲ ፍልልይና ክነግረኪ ኢለ እየ። ደሓን እየ፣ ጥንቅቕ ኢለ እወ፣ ንህይወት ስበብ ብዝተፈላለየ ኩርናዕ ኢና ንሪኣ ዘለና ማለት እዩ እምበር፣ ኣነ ከዓ ከምዚ ኣባጅጎስ፣ ታኾንኪ ትሬፌል ደይረኣኽያ፣ ታኾንኪ ከምዚ ዘይገበርኪ ገለ ክብለኒ ይደልን እየ። ምሻለካ፣ እቲ ዝሃበኒ ትብዓት ገለሲ ከም ተጠቐምኩሉ ሃባ ጸብጻብ ኦኬ፣ ኦኬ። ናብቲ ስነ ጥበብ ናትኪ ክንኣቱ፣ ሓንቲ ካብተን ኣለዋና ኢልና ንኾርዓለን ንሕበነለን ጸሓፊት ደራሲት ኢኺ። ኩሉ ሰብ ብኡ እዩ ዝፈልጠኪ። እስከ ግበረለይ፣ ንገርኒ። ግበረለይ፣ እስከ ከም ኣፍካ ግበረለይ። It is. That's why እኮ ነዊሕ ግዜ ወሲድለይ ንዕባ ምጽእ ክብል። ብኩሉ ስለ ትሕተቲ። Oh, please, oh, please, oh, please. No, ወሪድና። እስከ ንገርኒ። ብፍላይ ሎሚ መኣስ ኢኺ ጀሚርክዮ? መኣስ ኢኺ ጀሚርክዮ? ኣየናይ? እዚ ምጽሓፍ። ኣነ ከዓ እቲ ምፍሳሕ ገለ መሲልኒ። ምፍሳሕ ደኣ እዚ ደኣ እሞ ኖርማል ተዋሂብኪ እንድዩ፣ ግን እቲ ዳ ምፍሳሕ ኣይኮንኩን። እንታይ ስለ ዝኾንኪ ኢኺ ትጽሕፊ? ተውህቦ ድዩ? ተበግሶ ካብ ገለ ክትብሊ ስለ ደለኺ ድዩ? እንታይ እዩ? ሓደ ጸሓፋይ ክኸውን ከሎስ ከመይ እስከ ረድእኒ። ውይ፣ እንድዒ፣ ዘይተረድኣኒ እሞ ከመይ ገይረ ኣረድኣካ እየ? ሓወይ። እንታይ ኮንኪ ትጽሕፊ ኣለኺ ተበልኹስ እንታይ ክትብሊ ኢኺ? ዋይ፣ ዋይ። እንድዒ፣ እንድዒ፣ honestly፣ በቃ ሓቂ ንምዝራብ መልእኽቲ ኣለኒ ገለ ኣይኮንኩን ድጽሕፍ። በቃ ወኒ ኣለኒ ዶ ክብለካ፣ ከምዚ፣ you know፣ ከምዚ እንታይ ንብሎ፣ ካብ ዓር በሎስ ዓር ቀርብ ድበሃል ምሽ ኣሎ። ከምዚ ካብ ክበሃል ነይርዎ ከምዚ ኢልካስ፣ ብርዕኻ ገለ በል መጸካ ትብሎ። ኣነ ንሳባ ከም ዲስታንስ ገይረ እየ ድርኢ ዘለኹ። ክጽሕፍ ከለኹ፣ you know፣ መጀመርያ ኖርማል ትምህርቲ ቤት ትኸይድ፣ ትጽሕፍ፣ ጽሕፈት ትላመድ ገለ። ድሕሪኡ ግን እቲ ጽሕፈት ዝበሃል ጽሕፈት፣ you know፣ እቲ ራይት ዝበሃል፣ እቲ ኣርት ገለ ዝበሃል ከይፈለጥክዎ እየ ገይረዮ ዶ ክብለካ፣ ከምዚ ስድራኻ እግሪ ምሸት ኩልኻ ታተብሉኻ ምኻድ እንታይ ምዃኑ ከይፈለጥካስ ትኸይድ። የብልዑኻ፣ ምብላዕ እንታይ ምዃኑ ከይፈለጥካ ትበልዕ። ልክዕ ከምኡ ኣነ ኸዓ ምጽሓፍ እንታይ ምዃኑ ከይፈለጥኩ እየ ጽሒፈ ተበልኩኻ ከም ምግናን ኣይትቑጸረለይ። ምኽንያቱ ዋላ እቲ መጀመርያ እዋን ኣፍቂረዮስ ኣብ ጥራዙ ዝጽሕፈሉ ዝነበርኩ ወዲ Okay, go ahead, go ahead. ናተይ ግጥሚ እዩ ኢሉስ ኣይኣምንን እዩ ነይሩ። ከምዚ ሕማቕ ተምሃራይ ስለ ዝነበረ፣ ምንባብ ስለ ዘይፈቱ፣ መብዛሕትኡ እዋን ኣይርእዮን እዩ ነይሩ። ደሓረይ ግን ስድርኡ ከይርእይዎ፣ ገለ መለ ገለ ክሓብኦ፣ ገለ መለ ገለ ክብል ከንብቦ ከሎ፣ ደሓር ቀዲዱ ገለ ቀምጦ፣ ገለ መለ ገለ ኖ፣ ደሓር ይብለኒ፣ "እዚ ግጥምታሲ ካበይ ኢኺ ትቐድሒ?" እወ፣ ባስ ርእየ ይፈልጥኒ እየ ማለት፣ ገለ ዝኾነ ነገርሲ ኣየጋጠሞን መስለኒ ዝርእየሉ ኣጋጣሚ ገለ ኢሉ ደሓር ናተይ ገለ ብሎ ይስሕቀኒ፣ you know፣ just ይቕጽል። ሽዑ ሲሪየስ ኮይኑ ሓተኒ፣ "ከመይ እዩ እዚ?" ገለ ብለኒ። ደሓር ድሕሪ ክንደይ ዓመታት እውን ናተይ እዩ ኢሉ ኣይኣምን እዩ ነይሩ። ድሕሪ ክንደይ ዓመታት ምስ ተራኸብና እዩ ናተይ ክትብልኒ ከለኽሲ ኣይኣምን እየ ነይረ። እዋእ፣ ምኽንያቱስ ድሓር ተሓሰብክዎሲ ትገጥም ጓል ኣንስተይቲ ወይ ገለስ ኣይረኣኹን። ቅድሚኡስ ኣይነበረትን ኣነ ድፈልጣ። ስለዚስ ካበይ ኣምጺኣቶ? ሕጂ ካብ ወድኸ ክቐድሕ ኣይክእልን ዶ ገለ ይብሎ ማለት እዩ። ምኽንያቱ እቲ ግጥሚስ ናይ ካብ ጓል ንወዲ እዩ ነይሩ። ደሓር ከዓ ዋላ ደልየዮ ገለ ደሓር ሓደ ሓደ እዋን ከምዚ ብዛዕባኺ ክሓስብ ከለኹ ክናፍቐኪ ድዩ ገለ ገለ ከለኹ ከም ሰብ ክሪኦ ከለኹ ዕድል ረኺበ ገዛና እውን ብፅቡቅ ኣሚጦምለይ ስለ ዝፀንሑ እቲ ታእሽሙ ገለ ይሪኦ እሞ ደሓር ዋእ ገለ ይብል ነይረ ገለ ብለኒ ማለት እዩ። ግን ንዓይ ከምዚ you know ከምዚ ክፃወት ከለኹ you know ከምዚ ገዛ ምሽ ትርክዕ ኣብ ፅርግያ you know ኣብ ፅርግያ ኢና ንፃወት ጠለይ ጠለይ ገለ መለ ገለ፣ ጊደኻ ስጋዕ ድፃወት ብዙሓት ኮንካ ትፃወት ምሽ ጊደኻ ስጋዕ ትፃወት ኮፍ ትብል። ኣነ ሽዑ ብዛዕባ እታ ጠለይ ጠለይ እየ ድሓስብ ነይረ you know። ሕጂ እዚ ድሓረይ ደይ ሓጎሳ ሽንፋ ደቆሳ ማይ እዚኣ እንደውፃለይ ገለ እንዳበልና ድሕሪ ማይ ምውቅዑ ምሻፍቲ ጥቓ ፅርግያ እክብ ብል ሑፃ። ሕጂ እቲ ሑፃ ምስ ተፃረየ ካብኡ ኢና ኣደይ ሓጎሳ ኢልና I don't know ከምኡ ትገብሩ ነርኩም ኣይገብሩን ኣይብልን። ከምዚ ሕጂ ኣብዚ ዓዲ ኣብ ገምገም ባሕሪ ገለ ከይድካ ኢኻ እቲ ሑፃ ከምኡ ትእክቦ ምሽ። ንሕና ግን ኣብቲ ድሕሪ ማይ ምውቅዑ ዝተኣከበ ፒር ዝኾነ ሑፃ ናይ ፅርግያ ብኡ ኢና ኣደይ ሓጎሳ ኢልና ኣጉዶ ገለ ንሰርሕ ነርና። ሕጂ ንዓይ ብዛዕባኡ ኢታት you know ከም ዘለዎ ነቲ ፍጻሜስ ከም ዘለዎ ብዛዕባኡስ ግጥሚ ምፅሓፍ ንኣብነት ከምዚ እንታይ ትብል ኣላ ሓንቲስ፣ ጠለይ ጠለይ ተፃዊተ ዝረካዕኽዋ ገዛ፣ ግርህነት ዓንዳ ሰማይ ደረታ፣ ድሕሪ ምብቅዑ ማይ ካብቲ ጎደና ዝኣከብክዎ ሑፃ ኣኪበ ዝሰራሕክዋ ፅብቕቲ ኩድኩዶ ምስ ኮነትለይ ፅብቕቲ ኣግዶ ኢለ ኣደይ ሓጎሳ ሽንፋ ድቆሳ እዚኣ እንዶ ፃለይ ኮይናትለይ ፅብቕቲ ኣግዶ ኩድኩዶ። ቀልጢፈ ግን ኣፍሪሰያ፣ ከይተባእሰኒ ፈሪሐያ ገለ እያ ትብል። You know፣ ካልኦት መፂኦም፣ ሕጂ እንታይ ይገብሩ እዮም ኣወዳት እንተሓለፉ ገለ ነቲ ኣጉዶኻ ብእግሮም ይቆልዕዎ። ሽዑ ኣብ ባእሲ ትኣቱ። ኤኮ ኤኮ፣ ከምዚ ጡብ ኣዴኻ ኣፍሪስልካ ዶ ገለ ዝበሃል ዝነበረ እሱ ድዩ ሓቂ? ያ። ወይ ኖ፣ ጡብ ኣዴኻ ሕጂ ክልተ ሰባት ክበኣሱ ተደልዮም ከምዚ ታእሽሙ ገብሩኖ ይኽምሩ፣ ሽዑ እቲ ሓደ ትንክፍ ኣብላ፣ ጡብ ኣዴኻ ተንኪፍልካ ገለ በሃል ትበኣስ። ልክዕ ከምኡ ከዓ ዝተኣከብ። ሕጂ ያ ከምኡ ነይሩ። ሕጂ እዚ ንዓይ ዝርእየኒ ዝነበረ ከዓ እቲ ዝተኣከበ ፅቡቕቲ በቃ እቲ ከመይ ኣጉዶ ሰሪሕካ ካንቸሎ ትገብረላ፣ ጎደና ትገብረላ፣ ገለ መለ ገለ። ሽው ኢሉ ሰብ መፂኡ ብእግሩ ጣዕ ኣቢሉ የፍርሰልካ፣ ሽዑ ኣብ ባእሲ ትኣቱ። ኣነ ግን እንታይ እየ ዝገብር ነይረ? ይሰርሕ ምሽ፣ ኣብ ባእሲ ክኣቱ ስለ ዘይደሊ ቀልጢፈ ባዕለይ የፍርሳ፣ ባዕለይ ከዓ ክሰርሓ ስለ ዝኽእል መልሸ ምእንቲ ከይበኣስ። ሕጂ ነዚኢታትሲ ኣብ ግጥሚ ገይረዮ፣ ቀልጢፈ ኣፍሪሰያ ከይተባእሰኒ ፈሪሐያ ኢለ እያ ትውድእ እታ ግጥሚ። ሕጂ እዚኣ ኣብ 1990 ተገጠመት እያ። ቆልዑ ከለና ማለት እዩ። ሕጂ ቅድሚ 90 ግን ኣብቲ ቅድሚ 90፣ 89 እዩ፣ ምስቲ ወዲ ክላሰይ ዝነበረ ከማይ ቆልዓ ዝነበረ ፍቕሪ ሒዝኒ። እቲ መጀመርያ ግጥሚ ድየ ዝፅሕፍ ዘለኹ ገለ ከይፈለጥክዎ፣ ኣብቲ ጥራዙ ንዑ ዝፅሕፈሉ ዝነበርኩ ማለት እዩ። ንኣብነት ሰኑይ፣ ሰኑይሲ ብጣዕሚ እያ ደስ ትብለኒ ትምህርቲ ከይድ ልዕሊ ኩለን መዓልታት። ምክንያቱ እቲ ቀዳም ሰንበት ናፊቀዮ ዝነበሩ። እዚኣ ፍልይቲ ፍጥረት ኢኺ። መን ኣሎ ሶኒ ዝፈቱ ሰብ የለን። ኣነ ካብ ሽዑ ኣትሒዘ ሶኒ ብጣዕሚ እየ ዝፈትዋ። ሶኒ ሶኒ እቲ ንዕኡ ከይደ ዝሪኦ ዝነበርኩ እያ ትዝከረኒ። ተረዲኻኒ? ሕጂ ንዓይ ቀዳመ ሰንበት ቀጨውጨወ እዩ ነይሩ። ወዲ ገዛውተይ ገለ ከዓ ስለ ዘይነበረ፣ ክሪኦ እውን ተኽእሎ ተኣሽሙ ስለ ዘይነበረኒ፣ ሕጂ ናይ ሶኑይ ሰብ ገይሩኒ ማለት እዩ። ሕጂ ተረዲኻኒ? ልክዕ ሽዑ ኣብ ከም ቆልዓ ከምዚ ዓይነት ውሽጣዊ ናፅነት ዝነበራ ቆልዓ እየ። ተረዲኻኒ? ብደገ ክትሪአኒ ከለኻ ፈራሕ፣ ጀጃዊት፣ ገለመለ ገለ ገለ ኮይነ ዓብየ ክኸውን ይኽእል እየ። ውሽጠይ ግን ብጣዕሚ ጥርኑቕ ዝኾነ ተኣሽሙ ነይርኒ። ከምዚ ናይ ናፅነት፣ ውሽጣዊ ናፅነት ነይርኒ። ተረዲኣ? ከምዚ እንታይ ክብለካ እየ፣ ክገልፆ ዘይክእል ገለ ዝወረኒ ሓይሊ ነይሩኒ። ሽዑ እሱ ናብ ፅሕፈት ተቐይሩ መስለኒ። ሕጂ ከመይ ጀሚርኪ ንትብል፣ ከምዚ ብድርኺት ፍቕሪ ዶ ክብለካ? ሽዑ ነቲ ድርኺት ፍቕሪ ዓው ኢለ ክዛረበሉ ድየ ገለ ድየ ገለ ደይኮነ፣ ጀስት ክፅሕፈሉ ቀሊሉኒ። ድሓር ምስኡ ዝተተሓሓዘ ከምዚ ነቲ ልክዕ ነቲ ሽዑ ዝነበረ ኩነት ናይ ቁልዕነት ናይ ገለ ናይ ገለ እውን ክንፀባረቅ ክኢሉ ማለት እዩ። ኣብነት እዚኣ ሕጂ ምጥሓን ገባ ትብል ሓንቲ ግጥሚ ኣላትኒ። ምጥሓን ገባ ከምዚኣ ትብል። ምጥሓን ገባይ ኣቋሪፀ ነደይ ክቕበላ ሃፂፀ፣ እኽሊ ከተጥሕን መዓላ ምስክሪ ነይሩ ሕሩጭ ኩሕላ፣ ምስክነይቲ ልጥጥ ኢላ ነይራ። ንሱ ድማ ከይኣኽላ ሓምሊ ኣንጠልጢላ፣ ኣነ ድማ ብጉያ ጸውቲ ኣቋሪጸ ስለ ዘብረኽዋ ሕጉስ ፍንጭሕ ኢለ። ንሳ ድማ ጽግዕ ኢላ ኣብቲ ደንደስ ናይቲ ጎደና ትንፋሳ መሊሳ ሃሰስ ትብል ጥቓ ጡባ እና ኣዝነበትለይ ምርቓ ፈትሓቶ መንዲላ ቀረፈት ካረሜላ። ሽዑ ከምዚ ኢልና ምስ ኣተና ገዛ ማይ ቀሪበ ሓጸብኩ ኣእጋራ ተሳለምኩ ብርካ ቅድሚ ምምላሰይ ናብ ምጥሓን ጋባ እያ ትብል እዚኣ። 1990 ዝጸሓፍክዋ እያ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ሽኮሪና ሓፍትና ሳባ ኪዳነ እያ ዘላ ካብ ፓሪስ ፍራንስ። እዛ ጥዕምቲ ግጥሚ ናይ ብሓቂ ዝወፃ የብላን። ናይ 1990 ይኽልክኒ። ቅድሚያ ናብታ ናይ ምእካብ ሕፃ፣ ኣነ ወዲ ሰኒታ ስለ ዝኾንኩ፣ ቀንዲ ንሕና ብምንታይ ኢና ንወዳደር ነርና ምስለኪ? መን ዝረሓቐ እምኒ ደርበ ካብዞም ካብ ርሑቕ እምኒ ደርቢና ዘይንስሕት ኢና ነርና። ኦኬ። ናብቲ ናትኪ ክምለስ፣ ንስኺ ሳባ ኣብ ሚኒስትሪ ኦፍ ኢንፎርሜሽን ኣብ እንዳ ቲቪ ኤረ ትሰርሒ ነርካ ሓቀይ ተዘይተጋግየ? ውይ፣ እንታይ ኢኻ ቀልጢፍካ ንጢርካ እናኡ ወደይ። እዎ፣ ግድን ክፈልጥ። ውይ፣ ካብ ዕዳጋ ሓሙስ። ምስ መን ይዕልሉ ኣለዉ ባ ክፈልጥ? ኦ፣ ኖ፣ ፕሊስ። ኣነ ካብ ዕዳጋ ሓሙስ፣ ዩ ኖ፣ ጭቃ፣ ሑፃ፣ ገለ፣ ዩ ኖ፣ እቲ ዝዓበኹሉ ጎደና፣ ስኻ ዝዓበኻሉ ጎደና፣ ገለ፣ እወ። ናብታት ብምምላስ እያ፣ እንዳ ዜና ገለ ደኣ። ከመይ ኢልኪ ናብ እንዳ ዜና መፂኺ እየ ክፈልጥ ደልየ። ኦፍ፣ ንእሽተይ ፓርቲ ናይ ህይወተይ ነይሩ እሱ። እንዳ ዜና ብዙሕ ኣገዳሲ ዕማም ዝዓመም ኩሉ ዕማም ኣይኮነን ነይሩ። ቅድሚኡ ኣብተን ናይ ብሕቲ ጋዜጣታት ጋዜጠኛ ስለ ዝነበርኩ፣ እወ። ዩ ኖ፣ ኣብቲ ከም ትፈልጦ ኣብ መስከረም 2001 18 ምስ ተዓፀዋ፣ እወ። ማለት ከምዚ ሕልሚ እንዳመሰለና እንዲ ነገራት ኮይኑ፣ ዋላ እቲ ዜና ተሪኢኻዮ እውን ሽዑ ግዜያዊ እዩ ድብል ነይሩ። ሕጂ እታ ግዜያዊ፣ እቲ ስራሕና ግዜያዊ ምዕፃውሲ፣ እወ። ከምዚ፣ ዩ ኖ፣ ከምዚ ናይ ሆሊደይ ስጋዕ ዝኽፈት ሲ፣ ኣብ ከምዚ ምሽ ኣለካ ናይ ሆሊደይ ስራሕ ምሽ ትሰርሕ ኣብዚ ኤሮፕ፣ ኣብቲ ትኽክለኛ ስራሕካ፣ ኣብቲ ቋሚ ስራሕካ ምስ ተዓፀወ ሲ፣ እወ። ግዜ ተለካ ሲልካ ምሽ፣ ዋላ ማክዶናልድ ኢኻ ገለ ከይድካ ምሽ ትሰርሕ። እወ። ሕጂ ብኸምኡ ከዓ በቃ ስጋዕ እቲአን ጋዜጣታት ትኽፈታ ሲ፣ እወ። ኣብዚ እንዳ ዜና ኣብቲ ሽዑ ሞዛይክ ገለ እዩ ዝበሃል ነይሩ፣ እቲ ምዝንጋዕ ናይ ሰንበት። ኣብኡ ንዐይ ምፅ ስርሒ ይብለኒ ዓሊ ዓብዱ። እወ። ሕጂ ኣነ ከዓ ኣብሎ፣ ምክንያቱ ኣቐዲምና ምስ ዓሊ ንዛረብ ነርና ኢና ብዛዕባ እወ። ኣብቲ ሞዛይክ ሲ ስለምንታይ ናይ ግጥሚ መደብ ንበይኑ ሎጎ ዘለዎ፣ መእተዊ ዘለዎ፣ ኢንትሮ፣ ገለመለ ገለ ዘለዎ፣ በቃ ሰብሲ ግጥሚ ሓፂር ስለ ዝኾነ፣ እወ። ምፅእ ኢሉ ኺድ ኢሉ፣ እወ ግጥሚ ኢሉ ተኣሽሙ ካብ ዝኸውን ነታ ሎጎ ምስ ሰምዐ፣ ነታ ኢንትሮ ድምፂ ገለ ምስ ሰምዐ፣ ግጥሚ መፅያ፣ ትመፅያ ኢሉ ኮፍ ክብል ምእንቲ ዝዕድም ናቱ ዝኾነ ተኣሽሙ ዘለዎ ነቲ ኦዲየንስ ናይ ግጥምስ ከምዚ ደይትገብር፣ ደይንገብር ገለ ኢለ ሓስብ ስለ ዝነበርኩ፣ ሕጂ እንታይ ይብለኒ፣ እቲ እዘን ጋዜጣታት ክሳዕ ዝኽፈታስ ንዒ ምሳና ስርሒ ገለ ምስ በለኒ፣ ኣነ ኢለዮ፣ ጋዜጣታት ክሳዕ ዝኽፈታ እዋ። ናተይ፣ ዩ ኖ፣ ኣነሲ ኣዝማሪኖ ትበሃል ጋዜጣ ክገብርሲ ላይሰንስ ወሲደ ነይረ፣ እዋ። 2000። ሕጂ ነታ ንዓ ከፃፍፋ እየ፣ ነታ ጋዜጣይሲ እዋ። ከፃፍፋ እየ ሓደ። እንደገና ከዓ ምስ ክንጅምር ከለና ከዓ እተን ጋዜጣታት ማለት እዩ። እዋ። ሽዑ ኣብ ሓዳስ ኣድማስ ኮይነ ናብ መቃልሕ ፅሕፍ፣ ናብ ዘመን ፅሕፍ ገለ እየ ነይረ። እዋ። ዩ ኖ፣ እዋ። ኣብ ገሊኡ ክፈሎ፣ ኣብ ገሊኡ ፍረንድሊ። ሕጂ ንዓኣተን ዝኸውንሲ ኣዳልየ ክፀኒሐ ገለ ብሎ። ዋላ ሓደ እንዳዳለኸሲ፣ እዋ። ምፅ ናብዚ ተኣሽሙ ገለ ብለኒ፣ ንዓይ እውን ገርመካ ድሓር እንድዩ ዝርድኣኒ ደሎ። ሽዑሲ ንኣሽቱ ንኣሽቱ ስራሓት ነይሩ፣ እንዳ UN ነይሮም እንድዮም ሽዑ። እዋ። እንዳ UN ስራሕ ኣመልክት ቀልጢፈ በቃ፣ እንዳ UN ስራሕ ኣቐበሉኒ፣ ግን ንፅባሒቱ ምስ መፃኹስ ሶሪ ኣይትቀበልዋ ተባሂልና ብሉኒ። እንዳ ሃምሴት ነይሩ፣ እንዳ ኣድቨርታይዝ ናይ ኮንዶም ናይ ገለ ናይ ገለ። እዋ። ዩ ኖ፣ ስራሕ ኣብኡ ኸይድ፣ ተወዳዲረ ይሓልፍ። እዋ። በቃ ክጅምር ምስ በልኩ ሶሪ ኣይተስርሕዋ ተባሂልና። ዋ። ገርመካ እዩ። ኣብ ኩሉ ሲ በቃ ብሎክ ኮይነ ነይረ ስራሕ። ሽዑ ተረዲእኒ ማለት እዩ። ድሓር እታ ናይ ዓሊ ዓብዱ ፕሮፖዝ ምስ ቀረበት፣ እዋ። ሕጂ ይብሎ እሞ ፕሊስ፣ ኣነ ሰልዲ ስለ ዘድልየኒ ደሎ፣ ክሰርሕ ስለ ዘለኒ፣ እዋ። ካልእ ስራሕ ከኣስ ይፈቐደለይ ገለ ብሎ። ተገጣጢምና ማለት እዩ፣ ብሎክ ክገብሩኒ ከም ደለዉ እንዳሰዓቡ። ድሓር ሕራይ እሞ ከምዚኣ ትገብሪ ተኾን በቃ ክሰርሒ ተኾን ካልእ ሲ ምሳና ከዓ ክሰርሒ ኣለኪ ገለ ይብሉኒ ማለት እዩ። ድሓር ኢሎም ኢሎም ሲ ናብቲ መሳርሒ ናቶም መሳርሒ ናይ ምግባር ዓንኬል ከእትዉካ እዮም ዝፅዕሩ ማለት እዩ። ብኣ እኮ እየ ከዓ ሓቲተኪ ስለምንታይ ከመይ ኢልኪ ናብኣ መፂኺ ምባለይ ጥር ኢልካ ናብ ብትኽክል። ሕጂ ኣነ በቲ ዘለኪ ድፍረትን ነፃ ሰብሲ ኣብኡ ምስኦም ክትሰርሒ ከምዘይትኽእሊ ተኣማሚነ እየ ብኹም ካብኡ እየ ተበጊሰ። ሽዑ እሞ ከመይ ጌርካ ክትሓስብ? ምክንያቱ ዓላ ዓብዱ ከም ንእሽቶ ከምዚ ኣሕዋቱ ደቂ ዶ ክብለካ ገይሩ እዩ ዝከናኸነና ነይሩ። እሱ ንባዕሉ እውን ነብሱ ከም ገጣማይ ገይሩ ቆፅራ ስለዝነበረ ገጥም እውን ነይሩ እዩ። ሓደ ሓደ እዋን ብሽም ሰበይቱ ገለ መለ ገለ ዘውፅኦ ፅሑፋት ገለ እውን ስለዝነበረ ኮታ እቲ ናይ ስነ ጥበብ ዓንኬል የራኽበና እዩ ኢልካ ስለትሓስብ ሓደ። ካልኣይ ነገር ከሃስዩና እዮም ወይ ገለ ኢልካ ሽዑ እውን ኣይትሓስብን ኢኻ። ምክንያቱ ኩሉ ግዜ ትረአ ኢኻ። ኣነ ንእንዳ ዜና ድፈልጦስ ናይ መንእሰያት ሬድዮ ከዳሉ ከለኹ እየ። ስቱድዮ ነይራትና ኣብ ክሮቸራሳ። ኣብኡ ሙሉእ ሰሙን ኣዳሊናዮ ዝመፃና ሪለይ ናይ ኣብቲ ስቱድዮና። ሽዑ ሪለይ ከምዚ ዲስክ ዓይነት ኣሽሙ እዩ ነይሩ። ሒዝናዮ እንዳ ዜና ኢና ንመፅእ ነረክቦም። እሶም ከዓ መደብ መንእሰያት ኢሎም ይፍንውልና። ሕጂ ንዓሊ ዓብዱ እንዳ ዜና እንዳ ገለ ኣብተን ጋዜጣታት ድሕሪኡ ዋላ እንዳሰራሕና ንሴንሱር ናብኡ ንኸይድ ነርና። ከምዚ ምስ በዓል ዓሊ ዓብዱ ሻሂ ትሰቲ፣ መኪናኦም ትኸይድ ምስኦም። ታሽሚ ኣይኮነን ከም ድፍራሕ ሰብ ወይ ደፍራሓካ ወይ እውን ነቲ ህዝቢ ክሃሲ እዩ ወይ እውን ነቲ ሃገር ሃሲ እዮም ፅባሕ ንግሆ ገለ ትብሎም ኣይኮኑን ነይሮም። ከምዚ ሜንቶራት ኣያታትካ፣ ኣዕበይትኻ፣ መልመልትኻ፣ ወሃብቲ ስራሕ ድሓስቡልካ ፅቡቅ ገለ እዩ ድመስለና ነይሩ እምበር ከምዚ ገይሮም ከምዚ ሽፍት ክገብሩ እዮም ገለ ሕማቅ ክኸውን እዩ እቲ መፃኢ ናይ ኤርትራ ገለ ኣብ ኢዶም ገለ ኢልናስ ንሓስብ ኣይነበርና። ንከምኡ ዓይኒ ዝኽፈት ዝኸፍተሉ ዕድመ ኣይኮነን ነይሩ። ዓሽነተይ ድኸውን ይኽእል ገለ። ኖ ኖ በይንኺ ኣይኮንክን። ብዙሕ ካብ ገዛ ርእስኻ እውን ከምኡ ስምዒት ነይርካ ክኸውን ተስፋ ማለት ይርድኣኒ። ንዖም ክትረኽቦም ከለኻስ ከምዚ ከምኡ ኢልካ ኣይኮንካን ትሪኦም ኖ ከምዚ ናይታ ሃገር ኣክሰስ ድህቡካ ሰባት እዮም ገለ ኢልካ ኢኻ ትሓስብ። ኤኒወይ ሽዑ ምስ ከድና ድሓር እንታይ ይብለኒ እታ ከምዚኣ ከምዚኣ ትብልያ ዝነበርኪ ናይ ግጥሚ ታሽም ምህላውሲ ደይ ንገብራ ገለ ብለኒ። ኦኬ ጌርናያ። ፅቡቅ ከይዳ ሰብ ፈትይዋ ገለ መለ ገለ። ድሕሪኡ ኣብቲ መስርሕ ከለና ኣነ ኣደ ቆልዓ እየ ኣነ ተጣየስኩ ተጋዳሊት እየ በቲ ኣፀዋውዓ ማለት እዩ። ወጋሕታ ኮይነ ነፃ ዝኾንኪ እየ። ከመይ ኣነ ሕጂ ኣነ ንነብሰይ እንዳሰራሕኩ ኣክሰስ ንክረክብ ኣብ ካልእ ስራሕ ንክቁፀር ከምዚ ንክቆፃፀሩኒ ድዮም ኣክሰስ ደልዮምኒ ገለ ኣይርዳእንን እዩ። ግን ሕራይ ኢለዮም ምስኡ እንዳሰራሕኩ እቲ ንካልእ ነገር እውን ክኽፈተለይ እየ ድሓስብ ነይረ። ተረኣኽዎ ግን እቲ ናይ ስራሕ ዕድላት እንዳተዓፀወ ገለ መለ ከይዱ እቲ ዘወረስቲ ከዓ ምኽፋል ገንዘብና እውን ምኽፋል ኣብዮምና ማለት እዩ። ኣነ ንዕኡ ለከ ብስቕ ኢሉ በቃ ኣገልግሎት እየ ነይረ ጥቀመለይ ነይሩ ማለት እዩ። ኣነ ግን ንነብሰይ ደላይት ስራሕ ሓላፍነት ናይ ስድራይ ደለኒ ገለ እየ ነይረ። ስምዒ እንዶ ሳቢና፣ ካባኺ ዝንእሱ ብጥራዩ ጎቦ ፈንቅሉ ኣለዉ፣ ንስኺ ከዓ ዘይተኸፈልኩ ኢልኪ ገረም እኳ እዩ። ኖ እሞ ማለት ሲ ንሕና እውን እኮ ከዓ ከም ኣብ ሰራዊት ከለና ሲ ኣብ በዓል ዝገርገፍ ገርሰት ገለ ዝበሃል እኮ ሓደ ዋላ ቆልዑት ንኹን እምበር እቶም ኣሃዱና እምኒ ገለ ክፍንቅሉ ከለዉ እኮ ንሕና ከዓ ማይ ገለ ቀቢልና እኮ ኢና። እዎ ፈሓም ኣሃዱና ፈሓም ከተፍሕም ከላ ገለ እኮ ንሕና ከዓ ተረዲእኻኒ ማይ ዝሑል እንዳቀበልና ገለ መለ ሰሪሕና እንዳፀናሕና ገለ መለ ገለ እኮ ነቲ ሃገር ካሽ እኮ ጌርናላ ኢና። ፈሓም ከተብል ከላ ኣሃዱና ሕጂ እንታይ ዝበሃል መሸላ መሸላ ክትጎንእ ከላ ገለ መለ ገለ ንሕናስ ናይ 91 ስለ ዝኾንና እቲ ናይ ኩናት ሃዋሁ ኣይረኣናን። 93 ተጣይስና we are lucky። ሕጂ ግን ነቲ ሃገር ግን በቲ ዝግብኣኒ ነገር ሲ ያ ድሓረይ ከዓ መዓት መሃይምነት ዝነበሩ ደቂ ኣሃዱና ከዓ መምሃራን ኮይና ጥዑም ግዜ ናይ ምጥፋእ መሃይምነት ሕሊፍና ምስኦም ሓደ ሓደ እዋን ቀትሪ ዋርድያ ብሪና ገለ መለ። ሕጂ እዚ እቲ ፋይለይ ተዓፂ እኮ እዩ ናይ ታእሽሙ ድሓር ኣደ ቆልዓ እየ ገለ መለ ኣድልየኒ ነይሩ ካሽ። ብከምዚ ተባኢስና ብካልእ ነገራት እውን ተባኢስና ዓሊ ትፈልጦ ኢኻ። ከምዚ ከም ድለያ ጥቀመልካ ዝደሊ ሽዑ ኣይቀፀልኩን እንዳ ዜና። እንዳ ዜና ግን ብከምዚ እየ መፅአ ነይረ። ከም ዝበልኩኻ ግን እቲ ኤሪ ቲቪ ጥራይ ኣይኮንኩን መፅአ ነይረ እንዳ ዜና። እታ ቀንዲ ናብ እንዳ ዜና ምምፃእኪ ኮነትን ነይራ ንዓይ እታ ዘገደሰትኒ ምስቲ ዘለኪ ጠባይኪ ነፃ ሰብ ምዃንኪ ተረዲየሲ ንስኽስ ምስኦም ክትሰርሒ ከምዘይትኽእሊ ተኣማሚነ እየ። ብኸምኡ እየ ከመይ ጌርኪ ትሰርሒ ፀኒሕኪ ደኣ ምስኦም ወይ ናብኦም ቀሪብኪ? ሳኻ ገሊፅክያ ከማናት። እብለካ ኣለኹ። I had no idea. ያ ኦኬ ኦኬ። ከም ዝበልኩኻ እዩ ጀስት ድሓሪኻ እንታይ እዮም ድሓሪ ሓቂ ዘረባ ክሳዕ ንወፅእ ገለ ድሓርካ እንታይ ነይሩ ክትርስዖ ዘይብልካ እቲ ጋዜጠኛታት ምስ ነዊሕ ንኣብነት ሓደ ዓመት ምስ ተኣሰሩ ሲ ኢንፋክት እንታይ ትብል ኣለኻ 2001 ምስ ተኣሰሩስ ዓያሽ እንዲና ኣብቲ 2002 ኒው ይር ሲ ናይ ኒው ይር ክፍትሖም ኢልና ከምኡ ቁሩብ ዝናፈስ ወረ ነይሩ። ሓድሽ ዓመት ክፍትሖም ኢልና ስሃህ ንብል። 2003 ትመፅእ ዩ ሕጂ እዚ ካብ በዓል ዓሊ ዓብዲ እዩ ነይሩ። ከምዚ ሓድሽ ዓመት መፀ መፀስ ደሓን እንታይ ሓደ ኣብ ኒው ይር ክፍትሑ እዮም ገለ ብሉካ። ሕጂ ልክ ነታ ሓንቲ ትቕፅል ኒው ይር ሃሃ ቢሎምና ፀንሑ ዩ ከምዚ እታ ገመድ ከይትብንጠሰካ ትደሊ ምስኦም ኖ ተረዲኻኒ ገለ። ሕጂ ብከምዚ ኣብቲ እንዳ ዜና ነይረ። ድሓር ሓንቲ ኣብቲ እንዳ ዜና ከለኹ ሲ ዝፀሓፍክዋ ግጥሚ ሲ እንታይ እያ መስለካ ትብል ነይራ? ትንደድ እያ ትብል። ትንደድ። ኦኬ። እዚ ሒዝካኒ እቲ ጀስት እቲኣ ትንደድ ሲ ከምዚ ዩ ግጥሚ እንታይ እዩ ደስ ዝብለካ ግጥሚ መሲልካ ኣይሕሱን እዩ። ከምዚ ነቲ ስምዒትካ ነቲ ሽዑ ዘለካዮ ነቲ ትኾኖ ገለ ይብለልካ እዩ ይገልፀልካ እዩ። ሕጂ እንታይ እያ ትብል መሲልካ? ትንደድ ፅልኢ ፀሊኤ ፍቅሪ ክሕሉ ሓያሎ ኮይኑ ሰብ እየ እሞ ተጋግየ ከይከውን እንድዒ ብኸመይ ኢለ ነብሰይ ተወኪሰ ተጋግየ ከይከውን ኢለ እቕሬታ ሓቲተ። ግን ኣይነበረን እቲ መልሶም ይቕረ ይኹንኪ ዝብል እኳ ደኣ በቃ ጫጭ እንዳጠመቱ ሕርር ትበል ኩምትር ትበል ምስ በሉኒ ሽዑ ተሰዊጥኒ ፅልኢ ጥራይ ትእዛዝ ፈጣሪኡ ከም ዘኽበረ ዋላ ንዓይ ንፀላኢቱ ከም ዘፍቀረ። ኣስመራ እንዳ ዜና 2002። ዋው መብዛሕትኦም እዞም ደረፍቲ ድዮም ዋላ ስነ ጥበባውያን ክሓቶም ከለኹ ኣብ ስደት ከይወፃኹም ከለኹም ዶ ይጥዕመኩም ነይሩ ክትሰርሑ ዋላ ኣብዚ ወፃኢ ምስ መፀኹም ምስ ኩሉ ፖሲቢሊቲ ዘሎ ክብሎም ከለኹ ኣብ ዓዲ ከለና ክንፅሕፍ ክንደርፍ ክንፃወት ይጥዕመና ነይሩ ምክንያቱ ኣብኡ ኩሉ እቲ ኣክሰስ ንረኽቦ ነርና ብሎ። ከመይ እዩ ኣብ ናትኪ ሕጂ ኣብዚ ምስ ወፃኺ ዶ ክትፅሕፊ ቀለልኪ ፈኽሰልኪ ዋላ ኣብ ውሽጢ ዓዲ ከለኺ? እስከ ቁርብ እቲ ርእይቶኺ። ንክትፅሕፍ ምኽኣል ዋላስ? ኖ ከመይ ይጥዕመኪ ናይ ኩሉ ምሎ ብሓፈሻ ሲ ኣብ ውሽጢ ከለኺ ዝፀሓፍክዮ ዶ በዚ ሕጂ ዋላ ኣብ ደገ ስለምንታይ? ክሪኦ ከለኹ ብቁፅሪ እኳ ዳርጋ ተመጣጣኒ ክኸውን ይኽእል እዩ። ምክንያቱ እቲ ከም ዝበልኩኻ እቲ ካብ 89 ኣቢሉ ክሳብ 2008 ዝፀሓፍክዎ ግጥምታት ሲ ገለገለ ኣውፅኤ ማለት እዩ። ዘይዓገብኩሉ ገለመለ ኣውፅኤስ 158 160 ከባቢ ኮይኑ ድሕሪኡ ዘሎ ክሪኦ ከለኹ ዳርጋ ተመጣጣኒ እቲ ቁፅሪ። ሕጂ ኣብቲ ብዝሒ ጥራይ ዘይኮነ ኣብቲ ዩ እንታይ ዝበሃል ስደት ሲ ቅድሚ ሞት ዘሎ ምርጫ እዩ ይብሉካ። ተረዲኻኒ? ሕጂ እቲ ሕብሪ ናይቲ ስራሕ ከዓ ብኡ ይፅለ እዩ። ምክንያቱ ኣብ ውሽጢ ዓዲ ተኾንካ ናይቲ ትነብሮ ዘለካ ሕብረተሰብ ተመሳሳሊ መትንታት ትትንክፍ ኢኻ። ምክንያቱ ተመሳሳሊ ኤክስፔሪንስ እዩ ዘለካ። እወ፣ እወ። ንኣብነት እቲ ኣብ እንዳ ዜና ኮይነ እዚኣ ክፅሕፋ ከለኹ ሲ፣ you know፣ ድሓር ክሪኦ ከለኹስ እቲ እንታይ ዝኸውን ነይሩ ለከ፣ ይኹሪ እሞ ይሕርቑኻ እሞ ሽዑ ሶሪ ከይተረዳኣንስ ተጋግየ ከይከውን፣ እንታይ ደኣ ገይረ ሰላም ከሊእካኒ? እንታይ ደኣ ኮይንኪ ረጊፅክኒ ሓሊፍኪ? እንታይ ደኣ ኮንኪ፣ ቤተሰብ መይትኒ ፈሊጥኪ ከለኽስ፣ ፅንዓት ሃብኪ ዘይበልክኒ፣ እወ። ፅንዓት ሃብክስ እንታይ ደኣ ደይበልክኒ፣ ደይበልካኒ ገለ፣ you know? እወ፣ እወ፣ እወ። ንብሓቂ እየ ዝብለካ፣ ከምዚ ተንካፊ ዝኾነ ፓርት ናይ ህይወትካ ገለስ ኣይሳተፉን፣ ደይትፅበዮም ሰባት። ሕጂ ዓልስ ዋላ እንታይ ደኣ ኮንኪ፣ ዋላ ሽዑ ናቱ ግሩፕ ከዓ ነይሮም፣ ተመሳሳሊ ገፅ ዝኸልኡኻ ዘቕርሩኻ። ሽዑ እንታይ ክትከውን እዮም ዝደልዩኻ ምስለካ? ከምዚ ስለ ዘይገበርክ እኮ ኢኺ። ተረዲኻኒ? ናብቲ ናይ ምጉንባሕ ገፅካ ክትኣቱ፣ ነቲ ናቶም ኣገልጋሊ ናይ ምዃን መስርሕ ክትኣቱ ይደሊኻ። ሕጂ እዚ ዋላ ኣብቲ እንዳ ማሕበር መንእሰይ ከለና፣ ንሕናስ እቲ ማሕበር መንእሰያት ከሎ ኢና ንፈልጦ። ሕጂ ማሕበር መንእሰያትን ተምሃሮን ኤርትራ ክኸውን ከሎ ሽሙ ተምሃሮ ኢንክሉድ ኣይትግበርዎ። ምክንያቱ ተምሃራይ ማለት ሓደ ኪንደርጋርደን ገለ እውን ተምሃራይ እዩ። ሓደ ኤለመንተሪ እውን ተምሃራይ እዩ። ሓደ ናይ ዩኒቨርሲቲ እውን ተምሃራይ እዩ። መሰል ሕጂ ተምሃራይ ስለ ዝኾነ ጥራይሲ ዳይሬክትስ ኣባልኩም ኣይኮነን ወይ ኣይክኸውን እዩ። ስለዚ እታ ማሕበር ተምሃሮ ትበሃል ኣልግስዋ ኢልና ንሙጉት ዝነበርና ሰባት ኢና። ምክንያቱ ፖለቲሳይዝ ኣይትግበርዎ፣ ነቲ ማሕበር ነፃ ማሕበር ናይ መንእሰያት ግበርዎ ገለ ኢልና ንከራኸር። ሕጂ ካብ በዓል ሸንገብ ኣትሒዝካ ናብ ዓለም ምስ መፃኻ ገለ፣ you know፣ ከምዚ ምስቲ ናቶም ኣጀንዳ ተዘይከድካስ ሜካኒዝም ነይርዎም ደርሕቑኻ። ዋላ ከይተጋገኻስ ተጋጊኤ ግዲ ኢልካ ነብስኻ ክትፀልእ ዝገብሩኻ። ድሓር እቕሬታ ምስ በልካ ከዓ በቲ እቕሬታ ምባልካ ተሓጒሶም ኣሕጠና ኖ ኪንኡስ እዚ ክትገብርለኪ ኢሎም ፕሮፖዝ ዝገብሩኻ ሕርቕ ዘብሉኻ ነገር ነይሩ። ሕጂ እዚ ከምኡታት ዝሓለፉ ሰባት ኣጋጢሞምኻ ኣለዉ መቸም። ሕጂ ኣሎ ዝጥምዝዙኻ ከምዚ ንሓደ ተኣምኖ ብዝቐረባ መሓዛኻ፣ ብቐረባ ፈተውትኻ፣ ብቐረባ ገለ ገይሮም ካብኦም በቃ ኣብሶሊት ፍቕሪ፣ ኣብሶሊት ዝኾነ ምድግጋፍ ካብኦም ረክብ እየ ብእትብሎም ሰባት ገይሮም ልብኻ ስብር ዘብሉኻ። You know? ሕጂ እዚ ንዓይ ነዛ ትንደድ ሲ ክፅሕፋ ከለኹስ፣ ኣነ ፅልኢ ይፀልእ እየ፣ ሰብ ከይፀልኣኒ ኢለ ይሕሉ ገለ ነው። ሽዑ እቲ ፅልኢ ጥራይሲ ትእዛዝ ፈጣሪኡ ኣኽቢሩ ንዓይ ዋላ ንፀላኢቱስ ኣፍቂርኒ። እቶም ካልኦት ግን እቲ ፍቅርስ ኮንዲሽናል ፍቅሪ እዩ ነይርዎም ማለት እዩ ምሳይ። You know? ሕጂ እቲ ኮንዲሽናል ፍቅሪ ከዓ በቃ ሽዑ በቲ መጋበርያ ናይቲ ስርዓት ምኳን ደይ ምኳን ኣብኡ ኮንዲሽን ኮይኑ ማለት እዩ እቲ ፍቅሪ። ሕጂ እታ ብከመይ ጌርክ ምስኦም ሰሪሕኪ ገለ እትብል እቲ ብድሆታት ሓደ ቆልዑት፣ you know፣ ስቲል ናይ ቆልዕነት ርእሲ ነተን ጋዜጣታት ክኽፈታ ክንፅበየን፣ ካልኣይ ስራሕ እውን ክንረክብ፣ ሳልሳይ ከም ገዛና እዩ ነይሩ እንዳ ዜናስ፣ you know፣ ዋላ እቶም ሓደሽቲ ዋርድያ ምስ ተቐየሩ ኢኻ ኣሃ ሓደሽቲ ተቐይር ገለ ኢልካ፣ እዋ ተቐይርኩም ገለ ኢልካ እስኻ ኢኻ ነቲ እንዳ ዜና ተርእዮ መሊሽካ፣ you know? እቲ ላይብረሪ ሙዚቃ ንጥቀመሉ፣ ተኣሽሙ ንጥቀመሉ ገለ ኢና ነርና። ሕጂ ከምዚ ኣብ ገዛኻ ምስራሕ ሲ የሸግረካ ኢልካስ ኣይትሓስብን ኢኻ። ሕጂ ድሓር ምስ ከምኡ ዝኸደ ነገር ኣነ ኣብ እንዳ ዜና ክሰርሕ ከለኹስ ክዝክሮ ኣይደልን ከማን መብዛሕትኡ እዋን። ምክንያቱ እቲ ዋላ ኣብቲ እንዳ ሻሂ፣ ዋላ ኣብቲ ገለ፣ ኣብ ደስ ዝብሎም እዋን ዘርእኻ ፍሽኽታ፣ ኣብ ደስ ደይብሎም እዋን ዘርእኻ ፅውግታ ገለ ቀልጢፉ ክሓፅር ኢኻ ትደልዮ እቲ ግዜ። እቲ ከም እንዳ ዜና ከም ላዕሊ ምኳና ገለ ግን እቲ ቪው ደስ ዝብለኒ ነይሩ። ኣብ በሪኽ ቦታታት ወፂኻ ከተማ ምርኣይ ገለ፣ you know፣ ደስ ዝብለኒ ግዜ እዩ ነይሩ። ኣብኡ እውን ዝፈትውኒ ሰባት ነይሮም ነቲ ኩሉ ነገር ዝድምስሱለይ። ሕጂ of course ምናልባት እታ እንታይ ማለት እዩ ዝድምስሱለይ? ዝድምስሱለይ ነቲ ሕማቕ ሞመንት፣ ነቲ ሕማቕ ሞመንት በቲ ሓደ ዝረኸብካዮ ንዕኡ ነቲ ባላንስ ዝገብሩልካ ፅቡቕ ነገር ባላንስ ገይሮም ዘውፅኻ ሰባት እውን ነይሮም። ግን ንትንደድ ገለ ክፅሕፋ ከለኹ ግን እቲ ሞመንት እያ ቅጅል ተብለኒ። ሕጂ ናብታ ሕቶኻ ንምምላስ፣ ንኣብነት እንዳ ጓል ዝናር ትበሃል ቦታ ሰሚዕካ ትፈልጥ? ኖ፣ ሓዳሽ እዛ ንዓይ። እንዳ ጓል ዝናር ኣብ ዕዳጋ ሓሙስ ዘሎ ቦታ እዩ። ኦኬ። You know? ሕጂ እንዳ ጓል ዝናር ከመይ ክብለካ፣ ከምዚ ኣብ ጀርመን ሲ ሓደ ከኽቲ ኣሎ ምሽ፣ ካብ ገዛውትስ መሊሽካ፣ እወ። መሊሽካ ንእሽ ድበለ ጎደና ገዛውቲ ምሽ፣ ከኽቲ ይበሃል ብፍረንች። ኦኬ። በቃ ከም ዝበልካኒ ከም ሰኒታ፣ ሕጂ ኣስመራ ኣለኻ፣ ሰኒታ ገለ። ሰኒታ ኣይተናኣስዮ፣ ሕረ? ኦ ኖ፣ ኣየናእሶኒ፣ መሬት ዓደይ እንድዩ ጆኻ። ሕራይ፣ ሕራይ። እቲ ቤት ምኻ፣ እቲ ታቦትና እዩ ደሎ ኣብቲ እንዳ ሚካኤል፣ ኣብ ታቦት ዓድና ኢና ከዓ ዓቢኻ። ሕጂ እንታይ ክብለካ ኢለ? ብኩሉ ተኸቢብና ኣለና ክብለኪ ኢለ፣ ብሆስፒታል፣ ብኮምቦኒ፣ ብቀሃስ፣ ብኩሉ። እወ፣ እወ፣ ቢምቦር ብጥቓና እዩ። ጸጸራ ዝዕለና ኣሎ። ፎርቶ እውን ቀረባ እዩ። ብትኽክል። ሕጂ እዛ እንዳ ጓል ዝናር፣ እወ። You know, it's like ኣብቲ ከባቢ እንዳ ጓል ዝናር ዝዓበና፣ you know፣ ዕዳጋ ሓሙስ እዩ፣ እቲ ቀደም እንዳ ኣውቶቡስ ዝነበረ ቦታ። ደሓር ሕጂ እውን እንዳ በዓል ሚኒባስ ገለ ዝነበረ ይህሉ ኸውን፣ በዓል ሓራት ገለ መለ ዝብገሳሉ ዝነበራ። እወ። ካብኡ ርሑቕ ደይኮነ ዓብዪ ኣብቲ ጥቓ እንዳ ሙኒቺፔ ንብሎ ሕክምና፣ ንእሽተይ ሕክምና ክሊኒክ ማለት እዩ። ኣብቲ ጥቕኡ ዓብዪ ናይ ኣውቶቡስ መናሃርያ ነይሩ። ሕጂ እንዳ ጓል ዝናር፣ ባይ ዘ ወይ፣ ታሪኻ ንምባለ ንእሽቶ፣ ደቂ ዝናር ዝበሃላ ኣብቲ ዕዳጋ ሓሙስ፣ ሶሪ፣ ኣብቲ ባሻውል፣ ኣብቲ ታሕቲ ዝዓበያ ኣዋልድ ነይረን ይበሃል። ደቂ ጓል ዝናር ይበሃላ። ኦኬ። ሓንቲ ካብአን ካብተን ፈላሚት ከረርቲ እየን ነይረን። ወቃዕቲ ክራር እየን ደቂ ዝናር። ኦኬ፣ ኦኬ። ሕጂ እቲ ጓል ዝናር ሓንቲ ወቃዒት ክራር ነይራ። ደሓር ንበዓል ፀሃይቱ በራኺ ንገለ ንገለ ባይታ ዘጣጥሐት እያ ትበሃል ጓል ዝናር። ኦኬ። እወ። ደሓር እቲ ቦታ ናታ ምስ ማሕበር ኣንድነት ትሰርሕ ነይራ። ገለመለ ገለ መስለኒ ከማን ፌቨር ተዋሂብዋ ገለመለ ሳብኡ፣ you know፣ ካብቲ ስዋ ምሻጥ ገለ ጥራይ ዘይኮኑስ መሬት ክገዝኣ ገለመለ፣ you know፣ በቲ ተኣሽሙታት ክኢለን። ሕጂ ኣብቲ ኩርናዕ እንዳ ጓል ዝናር ዝበሃል ገዛ ኣሎ። ሕጂ ኣይወለደትን ገለመለ፣ እቲ ገዛኣ ግን፣ እቲ ቦታ ግን ብሽማ እዩ ዝፅዋዕ፣ እንዳ ጓል ዝናር እዩ ዝበሃል። ሕጂ ጓል ዝናር ካብቲ ቀደም ዝኸረረቶ ክራራት ሓደ እወ። እዚ ንዒ ማማዬ፣ ማማዬ፣ ማማ፣ ክሓዝለክ ዶ ትኸዲ ብጫማ ገለ ዝበሃል ደርፊ ሰሚዕካ ትፈልጥ ኢኻ ምሽ? እወ፣ ከም ዜማ ተረዲእኒ ኣላ። እወ። እቲ ሕጂ ናታ እዩ ነይሩ። እዚ እሳ ምስ ኣሕዋታ፣ ኣዲኣ ሓደ እዋንሲ ናይ እግሪ ፀገም ኣጋጢምወን ነይሩ። እወ። You know? ሕጂ እታ ኩሉ ተሓዝለን ተብለን ገሊአን ኣዲአን። ሕጂ ነዲአን ከምቲ ሓዚልክን ዕብኽና ገለገለ ክብላ ኣዲአን እግራ ምስ ሓመመት ነዊሕ እዋን፣ እወ። ደቂ ዝናር ነዲአን ከቀባጥራ፣ "ንዒ ማማዬ፣ ማማዬ፣ ማማ፣ ክሓዝለክ ዶ ትኸዲ ብጫማ?" ብላኣ ነይራ። ያ፣ ያ። ሕጂ ናተን እዩ እቲ፣ ሕጂ ኣብኡ ነዲአን ክደርፋ፣ ሰብ እከባኡ ገለመለ ገለ ገለ። ሕጂ እታ እንዳ ጓል ዝናር ከምዚ ብዙሕ ሽዑ እቲ ሻዕብያ ገለ እውን ብዙሕ ተኣሽሙ ከምዚ እቲ ታሪኻ ኒግሌክት ዝኾነ ዝበሃል እምበር ሓንቲ ካብተን ቀዳሞት ተዋሳእቲ እውን እያ ነይራ ብልዋ ድሓር። ኦኬ። You know፣ ምስ ጢልያን ምስ ገለ ምስ ገለ ኮይናስ ቅድሚ በዓል ዘውዲ ኣርኣያ ገለ ዝተዋስአት እያ። ካብተን ቀዳሞት ተዋሳእቲ ናይ ኤርትራ እያ እውን ትበሃል እያ ጓል ዝናር። ኤንወይ፣ እቲ ከባቢ ፌመስ እዩ። ሕጂ እቲ ሽማ ደሓር ኢና ፈሊጠዮ ኣነ ቁሩብ ሪሰርች ገይረ ጋዜጠኛ ምስ ኮንኩ። እወ። ናታ ሪሰርች እንዳገበርና እዩ ተዓፅየ። ኤንወይ፣ ናብዛ ናይ እንዳ ጓል ዝናር ክወስደካ። ሕጂ ኣብኡ ከምዚ ከውሒ ናይቲ ቦታ ሲ እወ። ዘይተሃነፀ ቦታ፣ ከውሒ ሸነኽ ነይሩ። ሕጂ ኣብቲ ከውሒ ሸነኽ እወ። ኣብኡ ካብ ዓዲ ዝመፃ ገለ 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 ኣንስቲ ገለ ኣብኡ ኮፍ ኢለን ልኻይ፣ ሓምሊ፣ ጀበና፣ ፃሕሊ፣ ገለ ዕንቁ ምንቂ ይሸጣ። ሕጂ ኣብቲ ጥቓ ማቸላየ እዩ። ኣብቲ ጥቓ ኣብ መንጎ ምሕራድ እንስሳ ማቸላዮን ኣብትን ክትከይድ ከለካ ኩርናዕ እያ፣ ከምዚ ኢላ እያ። ሕጂ እንዳ ጓል ዝናር እንተኢልካ በቃ መሐበሪት እያ፣ ካብ እንዳ ጓል ዝናር ንየማን ንፀጋም ገለ ኢኻ ትብል። ሕጂ ኣብኡ ጀስት እታ እንዳ ጓል ዝናር ሲ ሕጂ ከምፃ ኣይክእልን እየ። ሽዑ ተዘይፅሕፋ ነይረ ማለት እዩ። ሕጂ ይቐለኪ ዶ ንድብል እንድዩ፣ እንተ ደኣ ናይ ብሓቂ ነቲ ናይ ትግርኛ ሕብረተሰብ ክትፅሕፈሉ ኮንካ፣ ኣብቲ ናይ ትግርኛ ነባሪ ዘለዎ ቦታ ኮንካ ክትፅሕፍ ከለካ ይቐለካ ኢሎ። ኣብዚ ሕጂ ዘለኽዎ ብዛዕባ ሓሳባት፣ ኮንሰፕት፣ ናፅነት፣ ፍሪደም ገለ ክፅሕፍ ክእል፣ ምክንያቱ እሱ ስለ ዘሎ እቲ ፅምኢ። ሕጂ ኣብኡ ግን ፍለው ነይሩ፣ በቃ ስቕ ኢልካ ትፅሕፍ። ሕጂ ንኣብነት እዚኣስ ክፅሕፈላ እየ ኢለ ከይሓሰብኩ ግን ከዓ ተፃሒፋ። እንታይ ትብል? እንዳ ጓል ዝናር። እንዳ ጓል ዝናር ከምዚኣ ትንበብ። እንዳ ጓል ዝናር። ናይ ሕርካም ልኻይ፣ ናይ 10 ሳንቲም ሓምሊ፣ እንቋቑሖ ናይ 5 ሳናቲም ስራዕ ኮሚደረ ሽጉርቲ፣ ናይ ገለ ሳናቲም ድማ ሕኛ ኩሕሊ። ዋግኡ ይፈልጦን እየ ጀበና ምስ ፃሕሊ። ከይፈልጦ ድማ ነቲ ዘይፈልጦ ከይሓትት ድማኒ ፈሪሐ ከይበሃል ቀስ ኢልካ ዕበይ ኣብቲ እንዳ ጓል ዝናር። ኣስመራ 1990። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ካብተን ኣለዋና ኢልና ንሕበነለን ሳባ ወይ ከዓ ሳቢና ኪዳነ ካብ ፓሪስ ፍራንስ እያ ዘላ። ሳባ፣ ሕጂ ሓንቲ ኣብቲ ቅድም ኣቢልኪ ተዛረብክዮ፣ እዘን ጋዜጣታት ምስ ተዓፀዋሲ ሎሚ ዶ ወፁ ኾኑ፣ ፅባሕ ዶ ወፁ ኾኑ፣ ሓድሽ ዓመት ምስ ኮነ ተስፋ ጌርና ነርና ኢልክኒ ነርኩሞ። ኣብዚ ወፍሪ ናይ ዳዊት ኢሳቅ እውን ክሳተፍ ርእየኪ ነይረ ኣብዚ ስዊድን። እስከ ቁሩብ ምስኡ ኣላግብ ኣቢልኪ ስለምንታይ ኢኺ ኣብኡ ተሳቲፍኪ? ማዕረ ክንድዚ ነዊሕ ከ ተዓፅዮም ክሳብ ሕጂ ከይተፈትሑ ኣብ ማሕዩር ክጠፍኡ ኢልኪ ፀብፃብ ነይርኪ ዶ? ማዕረ ክንድኡ ጨካን እዩ ስርዓት ኢልኪ ትሓስቢ ነርኪ? ሓሳብ ነይርኪ ዶ? ሓሳብ ነይርኪ ዶ ማለትካ ድዩ? ፀብፃብ ንሓደ ዝተፈፀመ ነገር እንዲኻ ፀብፃብ ትህበሉ የኒ ሓወይ። እዚ ትግርኛ ነስተኻኽለልካ። ሕራይ። ኣይመስለካ ማለት ፀብፃብቲ ድሓር እንዲኻ ፀብፃብ ተቕርብ፣ ሕሳብ ማለትካ እዩ፣ ከምዚ ትሓስብ ብዛዕባኡ ኖ። ኣነ ኣይደኖ ካብቲ ስጋዕ ሕጂ ኣብ ሂወተይ ዘይተፈትሐ ሕንቅል ሕንቅሊተይ እሱ እዩ። ፈፂመ ከምዚ እንዳኾነ ከሎስ ኣብ ምሽ ሓደ ነገር ይኸውን እሞ እንታይ ኢልካ ትኣምን? መጀመርያ ክሕደት ምሽ ኣሎ። ሕጂ ንኣብነት ሓደ ሰብ መይቱካ ንበል፣ መጀመርያ ውይ ኣይከውንኒ ገለ ትብል፣ ድሕሪኡ ከምዚ ተኮይኑ ደኣ እሞ ገለ ኢልካ ትደራደር። ድሕሪኡ እቲ ስቴፕስ ናይ ሓገዝ ሓዘን ምቕባል እዩ ዝነግረካ ዘለኹ ሳይኮሎጂካሊ። ድሕሪኡ ኮምፕሮማይዝ ምስ ገበርካ በቃ ኔጎሽየት ጌርካ እሞ ከምዚ ተኮይኑ በቃ ስራሕ ኣይከይድን እየ፣ ከምዚ መዓት ፍቕሪ ናይ ቤት ናይ ሳፖርት ናይ ገለ ገለ ምስ ረኸብካ ነቲ ብምሉኡ ሓቅታት ናይ ሞት ክትቅበሎ ትቕሰብ። ድሓር እቲ ሬሳ ሓመድ ምስ ተኻዕወሉ፣ ፅንዓት ሃብኩም ምስ ተባሃልካ፣ እቲ ቃላት እቲ ተርሚኖሎጂ ካብ ምሕረት ይሃቦም ናብ ፅንዓት ሃብኩም ገለ ምስ መፀ፣ ፈቲኻ ፀሊእኻ ትርዕሞ ምስኡ ትነብር። በቃ ምስቲ ዝኽትምና ድዩ ምስቲ ገለ በቃ ነቲ ሰብ እቲ ዝግብኦ እንዳገበርካ ሓደ ንቡር ዝኾነ ኣካይዳ ንሓደ ነገር ትቐብሮ ትውድኦ። ኣብ ዝዘከርካሉ እዋን ከዓ ከም ምዉት ትዝክሮ። እዚ ፍፃሜ እዚ ግን ሰንፈላል በቃ ከምዚ ምስ ካታጎሪ በቃ ከምዚ ምስ ምድብ ትስእነሉ። ሕጅስ ዋላ ይኸውን ድዩ ደሎ ከምዚ ተሰዊሮም ድዮም ዋላ ሓደ ሓደ እዋንሲ ከምዚ ፋንጣዚ ክትፈጥረሎም ትደሊ፣ ተረዲኻኒ? ከምዚ ኣብ ዒራዒሮ ቀሚጥናዮም ኣለና ኢሎም እኳ ኣብ ፅቡቅ ፓላስ ናይ ኣስመራ ይከናኸንዎ ምህልው ገሌልካስ ነብስኻ ትዕሽዋ ትፍትን። ምክንያቱ ሲ ኣብ ምንቲ ምንታይ እዮም እንታይ ገይሮም? ኦፍኮርስ እቶም ኣብ መጨረሻ እተን ጋዜጣታት ኣብ መጨረሻ ዝገበርኦ ነገር ነቶም ናይ G15 ገለመለ ኢንተርቪው ምግባር እያ፣ ተረዲእኻኒ? እታ ከተቁሶም ከተእስሮም ከተብሎም ትኽእል። እዚ ግን ኣንሪትን እዩ። ከምዚ ተገይርኩም ሲ ንዘለኣለም ከምዚ በቢ ትራፊክ ላይት ምሻ ኣሎ፣ ተጠንቀቕ፣ ጎኣሄድ፣ ጠጠው በል ገለ ምሻ ኣሎ፣ ከምኡ ዝበሃል ሕጊ ኣብ ዘይነበሮ ኢና ንኸይድ ነርና ከም ፀሓፍቲ። ሕጂ በቲ ሓደ ሸነኽ ክሪኦ ከለኹ ንኣብነት ሰብኣይን ሰበይትን ኮንካ ኣብ መንጎኻ ግጭት ምስ ኣጋጠመ ናብ ቤት ፍርዲ ምስ ከድካ ዳኛ መጀመርያ ዝሓተካ እንታይ እዩ? ናይ መርዓ ውዕል ኣለኩም ዶ እዩ ዝብለካ። እወ እወ። ሕጂ በቲ መሰረት ናይ መርዓ ውዕል ኢኻ ትፋታሕን ብኡ ኢኻ ኮምፕሮማይዝ ማለት እቲ መስርሕ ናይ ፍትሕ ድዩ ናይ ተኣሽሙ ትኸዶ። ኣብዚ ግን መወከሲ እውን ኣይነበረና። እቲ ኢንስቲቱሽን ሲ ኣይቆመን፣ እቲ ኮንስቲቱሽን ብግቡእ ኣይሰርሐን። ኣብ ኦፊሻልስ ኣብ ግዜያዊ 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 እዩ ነይሩ፣ ዋላ እቲ ማእሰርቲ ግዜያዊ። እወ እወ። ሕጂ እቲ 20 ገለን ዓመት ግዜያዊ ክኸውን ኣይክእልን እዩ፣ ዕድመ ሓደ በፅሒ እዩ። ግን ግዜያዊ ኢሎም ስለ ዝወሰዶም ኩሉ ግዜ እታ ጩራ፣ እታ ተስፋ፣ እታ ገለ ኣላትካ። ኦፍኮርስ ክንደይ ካብኦም ከም ዝሞቱ ገለ ብተኣሽሙ ትሰምዕ ኢኻ። ሕጂ ንዓይ ቀሊል ኣይኮነን። ገሊኡ ሰብ ንዕኡ ጼርዎ ክነብር እወ። ኣብ ሳይኮሎጂካሊ እውን እየ ዝብለካ፣ ፍርቂ ርብዒ እዩ ዝገብረካ። ምክንያቱ ኣነ ኣካለዮም ኢለ እየ ድሓስብ እቶም ተኣሲሮም ዘለዉ። እወ። ሕጂ ምልእቲ ሰብ ኣይኮንኩን ብድሕሪኦም ኢለ እየ ድሓስብ። ተረዲእኻኒ? እወ። ክሳዕ ክንዱ እዩ ዲፕ ኣብ ናተይ ቦትኦም ኣብ ህይወተይሲ ክሳዕ ክንዱ እዩ ዓሚቕ። ሕጂ እቲ ህጉፈት ከዓ ብኡ መልክዕ ክትሪኦ ኣለካ። ብጣዕሚ ዓሚቕ እዩ እቲ ህጉፈት ናቶም ኣባይ። እወ እወ። ሕጂ ጠጠው ኢለ ክኸይድ ከለኹ፣ ስሒቐ ክኸይድ ከለኹ፣ ተፃዊተ ክኸይድ ከለኹ፣ ብድሕሪኦም ክፅሕፍ ክኽእል ከለኹ፣ ገለ ንነብሰይ ዝስሕቀላ ወይ ዝኹርየላ እዋን ኣሎ። ንሕናስ ዘይተፀለልና ከማ ዮና ሓወይ፣ ናይ ብሓቂ። እወ እወ። ሰብ እኮ ከምዚ ሓንቲ መስማር ከይዳቶ፣ ክልተ መስማር ከይድዎ ገለ ዝበሃል እኮ፣ እዚኣቶም እኮ ብዙሓት መሳምር ናይ ህይወትካ እኮ እዮም ዝኸዱኻ ዘለዉ። ከማን ጠጠው ኢልና ከማን ክኢልናዮ ከማን ምኻድ ድሕሪኦም። ምክንያቱ ፒውር ሓደ ሰብ እንተ ደኣ በዲሉ፣ መስርሕ በደሉ ከይድዎ ገለ እኮ ንቡር እዩ ትብል ኢኻ። እወ። እዚ እኮ በቃ ኢራሽናል እዩ። ሕጂ ለንቅነሲ ሓደ ወድስ እንታይ ይብለኒ፣ እዚ ኣብ ኣሜሪካ እዩ ዝቕመጥ፣ ብገለ ብገለ ደዊሉስ እንታይ ይብለኒ፣ እሱ በዓል ጀሽዋ ዳዊት ገለ ኩሎም ክእስሩ ከለዉ እሱ ኣብኡስ እሱር እዩ ነይሩ ብካልኡ። ተረዲኻኒ? እወ። ፈሲሕ ምዃኑ፣ እወ። ኣዋልድ ኩለን ጥምተኦም ምዃነን፣ ወዲ ሃብታም ምዃኑ ገለ መለ ገለስ ኣብኡ ሓንሳእ ፅናሕ ኢሎሞ ማለት እዩ። እቶም ሓለፍቲ ነተን ኣዋልድ እሱ ዝጥምተን ዝነበረ እንዳውፃሎም ዶ። ሕጂ በቃ ዳርጋ ናይ ይፅናሓለይ እዩ ነይሩ። ሕጂ በዓል ጀሽዋ ምስ መፁ ገለ ቁሩብ ይዕለኒ ማለት እዩ። እወ። ድሓር ንሓድነት ቀለታ እዛ ሕጂ ምስ ገብረ ህይወት እዚ ናይ ቆንስል ናይ ኣሜሪካ ዘሎ ገለ ኮይና ወደኽደኽ ትብል ምሻላትካ። ሕራይ። ሕጂ ዩ ኖ፣ ሕጂ ይብለኒ ሓድነት እታ ኮይና ከምዚ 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 ሓንቲ መሓዛኣ ነይራታ ይብለኒ። እርጋለም ፍስሃ እኳ መሲልዎ ነይሩ። ድሓር ኣታ ንኤ ገለ ኢለዮ። እንታይ ይብለኒ፣ እዞም ቆልዑት ቆልዑት እየን ነይረን፣ ሓደ ሓደ እዋን ሽጋራ ኣምፅኣ ገለመለ። ሕጂ ከምዚ ኢለን ኣብቲ እንዳ ዋርድያ ኣትየንሲ ኮፍ ይብላ እሞ ሕጂ እቲ ዋርድያስ ፌቨር ገብረለን ነይሩ። ድሓር እቲ ዋርድያ ኮፍ ይብል፣ ንሕና ከም ዋርድያ ጠጠው ኢልና ንሪኦም። ተረዲኣኒ? እቲ ዋርድያስ የእትወና። ሽዑ እሱ ንሕና ልክዕ ከምዚ ዋርድያ ከምዚ ኢልና ንሪኦም። ምእንቲ ከርእየና እኮ እዩ ፌቨር እዩ ዝገብረልና ነይሩ። ሓደ ሸሪፋ ዓይነት ወዲ ነይሩ። ሕጂ በብሪጋ ንኣቱ ኣምሽ ከምዚ ሕጂ ድንን ይብለልና እሱ። እቲኣ ጠጠው ትብል፣ ድሓር ነታ ሓንቲ እትዋ። ከምኡ እንዳገበረስ የርኢ። ሽዑ እዚ ጥራይ ዘይኮነ ብለኒ። ኣብቲ ውሽጢ ፎሎ ኣብቲ ምእታው ደይፍቀድ፣ ካብ ጠጠው በሃል በል ገለ ዝበሃል ኣብቲ ንእሽተይ ኮረድዮ ኣብኡ እትዋ ኣቢሉ ሽጋራ ከቐምጣ ገለስ የፍቅደለን ነይሩ። እንታይ ገይረናሉ እቲ ዋርድያ ገለ ኢና ንብል ነይርና። ሕጂ እመፃ ገለ በቃ ከምዚ ኣብቲ ገዛስ በቃ ነብሶም ክሕፀቡ ክወፁ ገለ መለ ገለ ከለዉ ገለ መለ ገለ ሽዑ ይብሉ፣ ዋ ሎማዓልቲ ሳባ ፀኒሓትን እንዳ ዋርድያ፣ ሎማዓልቲ ሓድነት ፀኒሓትን እንዳ ዋርድያ ኢሎም ይዛረቡ ኣብቲ ውሽጢ ገለ መለ ብለና። ተሪሃኒ? It's like ክወፂኦም ሕጂ ብፍላይ ኣብቲ ቀዳማይ መደበር ከለዉ ዳርጋ ኤኒ ታይም እየ ዝብለካ፣ ከምዚ ሰዓታት ምሻ ኣሎ ውሱን ሰዓታት ናይ ኮሎኪዮ ገለ። ንሕና ግን ጀስት ስቕ ኢልና ኢና ንኸይድ ነርና። ስቕ ኢልና ነቲ ዋርድያ ፕሊስ ሓንሳእ ምሳኻ ክንፀንሕ ኣብዚኣ፣ ኪድ እንዶ ኪዲ ገለ ኢሉ እምኒ ክድርብየልካ ደሊ ገለ፣ ሽዑ ተደንግፆ፣ ሽዑ ገለ በቃ ጠጠው ኣቢሉ ርኤካ ገለ፣ ከምዚ ኢና ሓሊፍና ኖ። ሕጂ ብከምዚ ገለ ገሊኡ ከምዚ ኣብኡ ኣብቲ ሞመንት እቲ ይነብር ኣነ ከም ሰብ። ሕጂ መብዛሕትኡ ሕልምታተይ ገለስ ኣብቲ ቀዳማይ መደበር ፖሊስ ከለና ንሪኦም ዝነበርና ስጋዕ እዚ እዋን እዚ እየ ዝብለካ። ኣብቲ ሕልምታት ሽዑ ኣብቲ ቤት ፅሕፈታት፣ ኣብቲ ትንውዕለሉ ዝነበርና፣ እቲ ንኸዶ ዝነበርና ጓይላታት፣ ዲስኮታት ገለ ገለ። ሕጂ ከም ዘይተፈትሐ ሕንቅል ሕንቅሊታይ በቃ ኩሉ ግዜ ከምኡ እየ ድብል ኣነ፣ ምልእቲ ሳባ ጌርኩም ኣይትውሰዱኒ እያ፣ ሃጓፍ ሳባ እየ። እወ፣ ናብታ ስታይ እየ ክመፀካ ለለ፣ ናብታ ናይዛ ወፍሪ ዳዊት እስከ ከመይ ነበረ? ወፍሪ ዳዊት ኢሳቅ? I don't know፣ እዛ ሕቶ ብኸመይ ትመላለስ ትገርመኒ እዩ። ማለት እቲ ኩሉ ኣብቲ ናይቲ ወፍሪ ዳዊት ኢሳቅ ተሳቲፉ ዝነበረ መንእሰይ ሲ ነቲ ናይ ብርጌድ ንሓመዱ ኣክት ንዕኡ ኣክሽን ንምውሳድ፣ ጀስት ነቲ ስርዓት በቲ ኮንፍሮንት ምግባር፣ ኪኖቲ ድምፂ ምስማዕሲ ኳሕኳሕ በቲ ዝግብኦ ዓይነት ኣገባብቲ ብርጌድ ንሓመዱ ዝኩሕኩሖ ኣገባብ ክትኩሕኩሕ፣ እሞ ከዓ ብዓብዩ ከዓ ብሽም ዳዊት ኢሳቅ ስለተሰምየት ወፍሪ ካባይ ንላዕሊ፣ ካብ ስድርኡ ንላዕሊ፣ ካብቲ ኩሉ ሓፋሽ ኣብኡ ተረኺቡ ዘሎ ንላዕሊ ነቲ ወፍሪ ዳዊት ክኩሕኩሓሉ፣ እሞ ከዓ ኣብ ስዊድን ኣብታ ዜግነት ዘለዋ ሃገር ክኩሕኩሓሉ ዝኽእል ኣካል የለን ምባል ናተይ ናይ ሳባዊ ፃውዒት ንምምላስ፣ እሞ ከዓ እቲ ሬፕሬዘንት ወይ ከዓ እቲ ትውክልቲ ናይቶም ዝሓለፉ ብምሉኦም ምስኡ ዘለዉ ማለት መኣሰርቱ ናቶም ትውክልቲ ኮላ እየ ከይደ። ከምዚ መላግቦ ነቲ ኣብኡ ዝነበረ መንእሰይ እውን መላግቦ ክኸውን። ሽዑ ኦፍኮርስ እቲ ዕድላት እቲ መድረክ እቲ ገለ ማለት ከምዚ ፊኒሽንግ ፖይንት ናቱ ንዓና ብዝምችእ መንገዲ ስለ ዘይነበረ፣ ነቶም ናብኡ ተሳተፍቲ ዝነበርና ብዝምችእ መንገዲ ስለ ዘይነበረ እምበር ከምዚ ስፒች ትህበሉ፣ ነብስኻ ትገልፀሉ ገለመለ ከምዚ ቁሩብ ግዜ ኣይነበረናን። ኩሉ ሃታሃታ ነይሩ እምበር ብከምኢታት እውን ሓሲበ ገለ እየ ከይደ። ትውክልቲ ናይቶም መሳርሕተይ ዝነበሩ ጋዜጠኛታት ክሳብ ሕጂ ተኣሲሮም ዘለዉ ናታቶም ትውክልቲ ንምምላእ እየ ከይደ ነይረ ክብለካ ደሊ። ሳባ ሓፍተይ፣ ንዕኦም ጥራሕ ዘይኮነሲ ዋላ ነዚ መንእሰይ ከም በዓል ንስኺ ምስዚ ኩሉ ዘለኪ ሽምን ኣፍልጦን ጠጠው ኢልኪ ብቲ ጎኖም ክርእዩኺ ከለዉ ዓቢ ሞራል እዩ ንዕኦም ከማን። እዚ ከዓ ክትፈልጥዮ ኣለኪ። ኢልካ ንዓይ እምበር ሞራል። ኖ ኖ ኖ፣ ሲሪየስሊ ሳባ ከማን ምሳና ነይራ፣ ሳባ ኪዳነ ተሳቲፋ ክበሃል ከሎ ካልእ ሚዛን እዩ ዘርኢ። እዚኣ ክብለኪ ኢለ እየ ካብ ኣፈይ ስለ ዝሰማዕኩዎ እየ። ብኻልእ ኣይኮንኩን። በል ክብሪ ሃበለይ። ብሕጂ ዝገብሮ ክበዝሕ ተስፋ ገብር። ጠፋእና። ብሕጂ ዝገብሮ ክበዝሕ ተስፋ ገብር። ምክንያቱ ጠፋእና ክብሉ ተኮይኖም ህግደፍ ደይኮኑስ እቲ ህግደፋዊ ኣተሓሳስባ እዩ ሕጂ ጠፋእና ክብል ድግብኦ። ኣብቲ ኣብ ሰባት ሰሪፁ ዘሎ እከይ ኣተሓሳስባ ክንዲ ኤርትራዊ ነቲ ኤርትራዊ ቀዳምነት ክንዲ ምሃብ ነቲ ህግደፋውነት ቀዳምነት ዝሃቡ ምሩዛት ኣሕዋትና እሳቶም እዮም ጠፋእና ክብሉ ዘለዎም ካብቲ ስነ ሓሳብ ክሳዕ ዘይተነግፉ ማለት እዩ። ኖ ወዲዛ ንስኻስ ወሪድካ ከምኡ እዩ ኣይትውዕሎን። ሕጂ እንታይ ክብለካ ኢለ እየ፣ እቲ ናይ ኩላትና ሕብረት ሓደ መጀመርያ ነቲ ዝሃብካ ንክብሪ ተስፋ ገብር በቂዐዮ ክኸውን። ብጣዕሚ። I don't know ነቶም ኣሕዋተይ ከዓ ክስቶ እኳ ዝነበረቶ እንተኢሎም ክብሪ ሃቦም። ሽዑ መዓልቲ እውን ናይታ ሽዓ መዓልቲ ብጣዕሚ ፋን ወከዓ ህግደፍሲ ነቶም ከስምዕዎም ዝኽእሉ ሰባትሲ ዘየለ ፅንፅዋይ ሰሪሖም ከስምዕዎም ከም ዝኽእሉ ዓብላሊ ዝነበረት ነገር እንታይ ነይራ? ንመስሓቅ ክኾነና ናይ ብሓቂ ዝተሰኣልክዋ ስእሊ ነይራ ምስቲ ፖሊስ። ሕጂ ሰላም ንብገስ ኣለና ንወፍሪ ተኣሽሙ ገለ ኢለ እየ ጠቂዐያ። ድሓሪ እንታይ ኢሎም እስከ ግደፍ ተፃዊቶምላ። ኣንቢበዮ። ዋይ ኣብ ኩሉ በቃ ዋላ ኣብ ኢንስታግራም ገለ መሎ ገለሲ ነቲ ፖሊስ ኣዐንዚዛ ገለ። ውይ ኣነ ደኣ እሞ ኢለ እዚኣ ደኣ እሞ ፅብቕቲ ሞያ። ኩሉ በቃ ፖሊስ ኣዐንዛዚት ፖሊስ ክኸውን ገለ ኢለ። ስታይ ዝበለ ፅውፅዋይ ደቂ ሕድርትና እዮም ዝሰርሑ ዘለዉ ነዚ ሕብረተሰብ፣ ክማዕሪ ክንደይ እዮም ዝንዕቅዎ ገለ ኢለ ብለካ። ኤንወይ እሱ ይኮነ እቲ ቶፒክና ሕጂ። ከምታ ሽሙ ክብሪ ሃበለይ ብዙሕ እቲ ዝዓበየ ነገር ኣብኡ ርኢኻ ኢኻ። ኣሕዋትና ዒንቶም ዝተሃሰዩ፣ ዒንቶም ዝፈሰሱ፣ ኣሕዋትና እጋሮም ዝተሰብሩ፣ ርእሶም ተፈጨፈጭ ኣሕዋትና ገለ መለ። ብዓቢኡ ክንደይ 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 ነገር ኮይኑ። ኦፍኮርስ ዓለም ሰሚዓቶ እቲ ኣክሽን ናትና ሽዑ፣ ክንደይ ተቃፂሉ ክንደይ ኣቢልና ገለ መለ። ኮንትሮቨርሽል ዝኾነ ተኣሽሙ ነቶም ዝተኣሰሩ ኣሕዋትካስ ከምዚ ብተደጋጋሚ ዝብሎ ንኣካል ወይ ከዓ መስራቲት ፔን ኤርትራ ብምዃን ዓመት ዓመት ዝኳሕኳሐሎም ነገራት ኣሎ ኦፊሻሊ። ብከምዚ ከዓ ክትወስደሎም ከለካ ያ ሽዑ እውን ሓቂ ዘረባ ንእሽቶ ናታ ዝኾነት ጊደ ተፃዊታ። እቲ ምስቲ ፖሊስ ፊዮሪ ሒዝካ ምስኣል ገለ መለ ንሕናስ እቶም ፖሊስ እውን ምውላት እዮም ነይሮም ኢሎሞም። ወዲዛ ኖ ማለት ንሕናስ ሻለካ ፊዮሪ ሒዝና ከነዕንዝዝ ንኽእል ፈቃራት ሴክሲ ገለ ምኳንና ገለ እምበር ከምዚ ኣዕነውቲ ዘይኮናስ ነቲ ዕንወት ከነዕኑ ንዕንወት ኣዕኒና ሰናይ ንደሊ ሰባት ኢና። ሃገር ተመንጠልና፣ ስርዓት ተመንጠልና፣ ሕጊ ተመንጠልና እምበር ተኣሽሙ ኣይኮና ንምባል እዩ። ሕጂ ተስፋ ገብር ካብዚ ዝቕፅል ክቕፅል ሰናይ ነገር ክቕፅል፣ እቲ ብርጌድ ንሓመዱ እቲ ኩሉ ዘጋጥሞ ዘሎ ብድሆታት ፈንጢሱ ፅባሕ ንግሆ ሓወልቱ ኣብ ልብታት ኤርትራ ክተክል ተስፋ ገብር። إذاعة إرينا، صوت مستقل لإريتريا. ቴንክ ዩ ሳቢና ስለቲ ወርቃዊ ግዜኺ ነፃ ኮንኪ ኣብዚ ኣብ ድምፂ ራድዮ ኤረና ምሳይ ኣብ ኦፐን ማይክ ዘዕለልኪ። ተስፋ ገብር ግዜ ክትፈሊልና፣ ምክንያቱ ዕላልኪ ኣይፅገብን እዩ። እና ሓቂ ሓይሽ ብዙሓት ነጥብታት እውን ኣሎ ከዕልሎ ዝደለኹ ምሳኺ። ሕጂ ምናልባት ኣብ ቅድሚ እዞም ኩሎም ተኸታተልቲ ትብና ዲኺ ካልኣይ ዕድል ዋላ ኖ? ዋ ሳልሳይ ማለት ካዲ ካልኣይ ዳ ኦብቪየስ ገይረ እንዲ ሓሲበ ማለት እዚ ኣይጀመርናየን ነው። ከምዚ ኣቦይሲ ብዙሓት ይወሊዱ። ሕጂ ኣቦ ራብዐይቲ ጓለይ ምስ ተወለደት እንታይ ኢሉ? ዋይ እዚ ዳ መፈተኛ ጥራይ እዩ፣ ጌና ጌና የርከብክንን ኢሉ። ኣቦይ 16 17 ወሊዱ ዶ፣ ሕጂ ኣነ ኣርባዕተ። ሕጂ እዚ ከዓ መፈተኛ ጥራይ። መፈተኛ ጥራይ ናዕሊልና ግን ፅቡቅ እዩ ከምዚ ምኳሕኩሒ። ከም ዝብልኩ ሃይቲ ዘለዓልናዮም ዛዕባታት ተደጋጋሚ ነዕለሉ ገለ እዩ። ገለ ዋው ድብል ካልእ ዛዕባ ኣየልዓልናን ኣይዕለልናን። እዚ ክብለካ ከለኹ እንታይ ምባል እየ፣ ተመሊሰ ክመፅእ እየ። Wow, that's the best. That's the best. Thank you, Sabina. You're welcome, my dear. ክብሪ ሃበለይ፣ ብሩኽ መዓልቲ። ንስኻ እውን ንግዜኻ፣ ብሓፈሻ ሰማዕቲ ንግዜኹም ሰናይ እዋን። Thank you.